ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 11 ነሓሰ ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እንዳዓደምኩ ድማ ኣርእስተ ዜና ከቐድም። ኣብ ሓገዝ ኣብ ገስጋስ ትግባረ መደባት ልምዓት ዝዘተየ ርክብ ህዝብን ምምሕዳርን ተኻይዱ። ኣብ ንኡስ ዞባ ባረንቱ ኣብ ኣገባባት ምድላው ባህርያዊ ድኹዒ ስልጠና ተዋሂቡ። ብዝተፈላለየ ዓውድታት ስነ ጥበብ ዝሰልጠኑ ኣባላት እዚ ማእከል ተመሪቖም። ኣብ ኮሎምቢያ ብዝተኸስተ 7.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ዝሓለፈ ወርሒ ሓምለ ኣብ ጽፍሒ ውቅያኖሳት እቲ ዝለዓለ መጠን ዋዒ ከም እተመዝገበ ተገሊጹ። ሩስያ ኣብ ቀዳማይ ፍርቂ 2026 ካብ ዘካየደቶ ናይ ወጻኢ ንግዲ ልዕሊ 73 ቢልዮን ዶላር ትርፊ ረኺባ። ናብ ዝርዝሩ ክንሰግር፣ ኣብ ሓጋዝ ኣብ ገስጋስ ትግባረ መደባት ልምዓት ዝዘተየ ርክብ ህዝብን ምምሕዳርን ተኻይዱ። ወኪል ኤሪና ሰመረ እዮብ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ሓጋዝ ብ9 ነሓሰ ኣብ ገስጋስ ትግባረ መደባት ልምዓት ዝዘተየ ርክብ ህዝብን ምምሕዳር ከተማን ተኻይዱ። ኣብቲ ብምምሕዳር ከተማ ዝተወደበን ወከልቲ ህዝቢ፣ ኣነባበርቲ ዓዲ፣ ወከልቲ ባይቶን ኣመሓደርቲ ከባብን ዝተሳተፍዎ ኣኼባ፣ ኣድማዕነት ትግባረ መደባት ኣብ ተሳትፎ ኮም ስለ ዝምርኮስ፣ ነበርቲ ውዳቤታቶም ብምሕያል ተርኦም ክዕዝዙ ኣመሓዳሪ ከተማ ሓጋዝ ኣቶ ነጸረኣብ በረኸተኣብ ጸዊዑ። ብዘይካዚ፣ ንኣጠቓቕማን ኣገባብ ኣከፋፍላን ግብሪ መሬትን ጥሪትን፣ ምክልኻልን ምቁጽጻርን ኣራሰንቲ ሕማማት፣ ምሕያል ኣታዊታት ልምዓት ማይ፣ ዝምድና ኣካረይትን ተኻረይትን፣ ከምኡ እውን ንኻልእ ማሕበራዊ ኣገልግሎታት ዝምልከት መብርሂ ክወሃብ ከሎ፣ ኣታዊታት ከተማ ኣብ ቀዳማይ መፋርቕ 2026 ብ17 ሚእታዊት ዕቤት ከም ዘርኣየ ተሓቢሩ። ሓላፊ ምምሕዳር ክራይ ኣባይቲ ኣቶ መልኣከ ሕድሩ ብወገኑ፣ ንዝምድናታት ተኻረይትን ኣካረይትን ኣብ መንጎኦም ዝግበር ውዕላትን ዝምልከት ሓበሬታ ድሕሪ ምሃብ፣ ነበርቲ ኣዋጃትን መምርሒታትን መሬት ከኽብሩ ኣተሓሳሲቡ። ሓላፊ ኮማዊ ሆስፒታል ሓጋዝ ነርስ መንሱር ኣቡበከር ብግዲኡ፣ ምስ ምእታው ወቕቲ ክራማት ኣብ ምክልኻል ተመሓላለፍትን ዘይተመሓላለፍትን ሕማማት ብሓፈሻ፣ ሕማም ዓሶ ድማ ብፍላይ፣ ህዝቢ ጥዕንኡ ከውሕስን ጽሬት ኣከባቢኡ ክሕሉን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ ስሉጥነትን ጽፈትን ትግባረ መደባት ልምዓት ንምድንፋዕ ዝሕግዝ ርእይቶታትን ለበዋታትን ኣቕሪቦም። ቤት ጽሕፈት ሕርሻ ንኡስ ዞባ ባረንቱ ፍርያምነት ሓመድ ክብ ብምባል እቶትን እቶታውነትን ሕርሻ ንምኽዕባት ከምኡውን መኣዛዊ መግቢ ኣብ ኩሉ ንኹሉ ንምርግጋጽ ብዘካይዶ ዘሎ ጻዕሪ ኣብ ኣገባባት ምድላው ባህርያዊ ድኹዒ ዘተኮረ ስልጠና ንሓረስቶትን ኣልማዕቲ ጀራዲንን ሂቡ። ኣብቲ ብ10 ነሓሰ ብክልሰ ሓሳብን ግብርን ዝተኻየደ ስልጠና፣ ሓላፍቲ ቤት ጽሕፈት ኣቶ ሙሴ ባህታ፣ ባህርያዊ ድኹዒ ኣብ እቶታውን እቶታውነትን ሕርሻ ልዑል ተራ ስለ ዘለዎ፣ ሓረስቶት ተጠቃምነቶም ክብ ከብሉን ተመክሮኦም ንኻልኦት ከካፍሉን ተላብዩ። ክኢላ ምዕቃብ ማይን ሓመድን ኢንጂነር ኣዘኪያ ኣልፋዮ ብወገኑ፣ ባህርያዊ ድኹዒ ብቐሊሉ ዝርከብ ውጽኢት ተረፍ ምህርቲ ሕርሻን ዘቤታዊ ጓሓፍን ከም ዝኾነ ብምግላጽ፣ ምዝውታሩ ንትሕዝቶ ሓመድ ብምህብታም ምህርቲ ኣብ ምኽዕባት ዓቢ ኣስተዋጽኦ ከም ዘለዎ ኣረዲኡ። ተጠቃምነት ኬሚካላት ዘስዕቦ ከባብያዊ ብከላታት ንምውጋድ፣ ኣብ ክረምታዊ ሕርሻን መስኖኣዊ ልምዓትን ዝነጥፉ ሓረስቶት ኣብ ከባቢኦም ንዝርከብ ባህርያዊ ድኹዒ ብግቡእ ክጥቀምሉ ብምዝኽኻር ድማ፣ ንቕሓቶምን ተጠቃምነቶምን ንምብራኽ ኣስተምህሮታትን ስልጠናታትን ብቐጻሊ ከም ዝውደብ ገሊጹ። ተሳተፍቲ ኣብ መወዳእታ ዝቐሰምዎ ስልጠና ብዛዕባ ኣገባባት ምድላውን ረብሓታትን ባህርያዊ ድኹዒ ንዝነበሮም ድሩት ኣፍልጦ ዘስርጽ ምዃኑ ብምርግጋጽ፣ ተመሳሳሊ መደባት ብሰፊሑ ክድፍኣሉ ኣዘኻኺሮም። ኣብ መወዳእታ ብባህርያዊ ድኹዒ ዝለምዐ ኣእካልን ኣሕምልትን ንምዕዛብ ዑደት ተወዲቡ። ብዝተፈላለየ ዓውድታት ስነ ጥበብ ዝሰልጠኑ 23 ኣባላት ክፍለ ሰራዊት 49 እዚ ማእከል ብ9 ነሓሰ ኣብ ማይ ሰራው ተመሪቖም። እቲ ንልዕሊ ሓደ ወርሒ ብግብርን ክልሰ ሓሳብን ዝተዋህበ ስልጠና ስነ ጽሑፍ፣ ድርሰትን ኣተኣላልያን ድራማ ከምኡውን ፊልምን ሜካፕን ዘጠቓለለ ከም ዝነበረ ሓላፊ ጉጅለ ባህልታ ክፍሊ ሰራዊት ሳልሕ ዓብደላ ኣብቲ ናይ ምምራቕ ስነ ስርዓት ሓቢሩ። ካብ ኣሰልጠንቲ መምህር ጣዕመ ኣረፋይነ ድማ ድሌትን ተውህቦን ሰልጠንቲ ኣብ ውፅኢታውነት ናይቲ ትምህርቲ ዓቢ ኣስተዋጽኦ ከም ዝነበሮ ገሊጹ። ወኪል ሰልጠንቲ ብወገና ኣብ ሓፂር ግዜ መሰረታዊ ኣምራት ንኽሕዙ ንዝፀዓሩ ወደብቲ ናይቲ ስልጠናን መምህራኖምን ድሕሪ ምምስጋን ንዝቐሰምዎ ፍልጠት ብቐጻሊ ግብራዊ ስራሕ ከም ዘማዕብልዎ ኣረጋጊጻ። ኣዛዚ ናይታ ክፍለ ሰራዊት ኣብ ዝሃቦ መዛዘሚ ቃል ንተራ ስነ ጥበብ ኣብ ዓወት ሓርነታዊ ቃልስናን ምስራፅ ሃገራዊ መንነትናን ብምጥቃስ ሰልጠንቲ ብቕዓቶምን ውዳቤታቶምን ብምሕያል ንምድንፋዕ ባህላዊ መደባት ኣብ ሓይልታት ምክልኻል ክፅዕሩ ተላብዩ። ብሰንበት 9 ነሓሰ ኣብ ከተማ መንደፈራ ሃገራዊ ውድድር ፍርቂ ማራቶን 2026 ከምኡውን ናይ 5 ኪሎ ሜተርን ናይ 1 ማይልን ውድድራት ተኻይዱ። ብዛዕባ እዚ ውድድር ዝተዳለወ ጸብጻብ ኣሎ፣ ሚካኤል ሓድጉ ከቕርቦ እዩ። ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ መበል 31 ውድድር ፍርቂ ማራቶን 2026 ኣብ ቀንዲ ጎደናታት ከተማ መንደፈራ ተኻይዱ። ኣብዚ ብክልቲኡ ጾታ ዝተኻየደ ውድድር ልዕሊ 150 ኣትሌታት ክለባት ደቡብ፣ ማእከልን ጋሽ ባርካን ከምኡውን ክለብ ደንደን ሚኒስትሪ ምክልኻል ተሳቲፎም። ኣብ መወዳእታ ካብ ደቂ ተባዕትዮ ኣትሌት ክለብ ዞባ ደቡብ ማጆር ቴድሮስ ንውድድሩ ብ1 ሰዓትን 4 ደቂቕን 41 ካልኢትን ቀዳማይ ኮይኑ ብምፍጻም ተሸላሚ ወርቂ መዳልያ፣ ዓባይ ዋንጫን 13,000 ናቕፋን ክኸውን፣ ካልኣይ ኣትሌት ክለብ ዞባ ደቡብ ተኽለ ሃይማኖት ብርሃነ ተሸላሚ ብሩር መዳልያን 8,000 ናቕፋን፣ ሳልሳይ ድማ ኣትሌት ሳይሞን መብራቱ ካብ ክለብ ደንደን ሚኒስትሪ ምክልኻል ተሸላሚ ነሓስ መዳልያን 5,000 ናቕፋን ኮይኖም። 10 ኣትሌታት ኣብ ዝተሳትፎ ናይ ደቂ ኣንስትዮ ውድድር ኦሎምፒካዊት ኣትሌት ክለብ ዞባ ጋሽ ባርካ ናዝሬት ወልዱ ብ1 ሰዓትን 19 ደቃይቕን 1 ካልኢትን ቀዳመይቲ ኮይና ብምዕዋታ ተሸላሚት ወርቂ መዳልያ፣ ዓባይ ዋንጫን 13,000 ናቕፋን ክትከውን፣ ካልኣይቲ ኣትሌት ሚካኤል ጸገዛኣብ ካብ ክለብ ደንደን ሚኒስትሪ ምክልኻል ተሸላሚት ብሩር መዳልያን 8,000 ናቕፋን፣ ሳልሰይቲ ኸኣ ኦሎምፒካዊት ኣትሌት ዶልሺ ተስፉ ካብ ክለብ ደንደን ሚኒስትሪ ምክልኻል ተሸላሚት ብሩር መዳልያን 5,000 ናቕፋን ብምዃን ናብ ፖድየም ደይበን። ብዘይካዚ ኣብ ናይ 5 ኪሎ ሜትር ደቂ ተባዕትዮ ኣትሌት ዞባ ማእከል ዮቤል ዘርኢት ብ14 ደቂቕ 14 ካልኢትን 3 ንኡስ ካልኢትን፣ ካብ ደቂ ኣንስትዮ ድማ ኣትሌት ደሊና ሽሻይ ካብ ክለብ ዞባ ደቡብ ብ16 ደቂቕን 43 ካልኢትን 24 ንኡስ ካልኢትን ቀዳሞት ብምውጻእ ተዓዊቶም። ኣብ መወዳእታ ኣብ ዝተሰርዐ ናይ 1 ማይል ወይ 1.6 ኪሎ ሜትር ውድድር ኣትሌት ፍጹም ኣብርሃም ካብ ክለብ ዞባ ደቡብ ከምኡ እውን ኣትሌት ካናሪ ተኽለማርያም ካብ ክለብ ዞባ ማእከል ተዓዊቶም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣብ ምዕራባዊ ኮሎምቢያ ትማሊ 10 ነሓሰ ብዝተኸስተ 7.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። በቲ ተፈጥሮኣዊ ሓደጋ ዛጊት ብውሕዱ 140 ሰባት ከም ዝሞቱ ዝሓበሩ ሰብ መዚ ኮሎምቢያ፣ ደሃዮም ዝጠፍአ ስለ ዘለዉ ቁጽሪ ምዉታት ክውስኽ ከም ዝኽእል ኣሚቶም ኣለዉ። በቲ ኣብ 107 ኪሎ ሜትር መዓሙቕ ዝተኸስተ ሓደጋ ኣስታት 600 ከም ዝቖሰሉ፣ ኣብ ትሕተ ቅርጺ ብሓፈሻ፣ ኣብ መንበሪ ኣባይቲ ድማ ብፍላይ ከቢድ ዕንወት ከም ዝወረደ እቶም ሰብ መዚ ብተወሳኺ ሓቢሮም። ድሕሪ እቲ ቀዳማይ ሓደጋ ዝሰዓበ ልዕሊ 20 ድሕረ ምንቅጥቃጣት ነቲ ክሳራ ክብ ከም ዘበሎ ተፈሊጡ ኣሎ። እቲ ምንቅጥቃጥ ክሳብ ኤኳዶር፣ ቨነዝዌላ፣ ፓናማን ከም ዝተሰምዐ ክኢላታት ስነ ምድሪ ኮሎምቢያ ገሊጾም። መንግስቲ ኮሎምቢያ ህጹጽ ናይ እዋን ሓደጋ ድንጋጌ ብምእዋጅ ስርሒት ምድሓን ህይወት ክሕይል ኣዚዙ ኣሎ። ኣብ መወዳእታ ዝሓለፈ ወርሒ ሰነ ኣብ ጎረቤት ሃገር ቬንዙዌላ ብዝተኸስተ ተመሳሳሊ ሓደጋ ልዕሊ 6,000 ሰባት ከም ዝሞቱ ዝዝከር እዩ። እዚ ብሬክተር 7.4 ዝተዓቀነ ምንቅጥቃጥ ምድሪ ድሕሪ እቲ ብ31 ሓምለ 1970 ኣብታ ሃገር ዝተኸስተ 8.0 ዝተዓቀነ ብርቱዕ ምንቅጥቃጥ ካልኣይ ዝሓየለ ኮይኑ ተመዝጊቡ ኣሎ። ኣብ ዝሓለፈ ወርሒ ሓምለ ኣብ ጽፍሒ ውቅያኖሳት እቲ ዝለዓለ መጠን ዋዒ ከም እተመዝገበ ጸብጻባት ሜትሮሎጂ ሓቢሮም። ኣብታ ወርሒ ኣብቶም ማያዊ ኣካላት ብገምጋም 21 ዲግሪ ሰንቲግሬድ ዋዒ ከም እተመዝገበ ዝጠቐሱ እቶም ጸብጻባት፣ እቲ ኣሃዝ ኣቐዲሙ ኣብ ተመሳሳሊ ከባቢ ተኸሲቱ ከም ዘይፈልጥ ኣረዲኦም። እቲ ክስተት ኣብ ማያዊ ኣካላት ኣብ ልዕሊ ዝነብሩ ህይወታውያን ሃስያ ኣስዒቡ ክኸውን ከም ዝኽእል ግምት ክኢላታት ኣሎ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ወርሓት ሰነን ሓምለን ኣብ ምዕራብ ኤውሮጳ እቲ ዝለዓለ መጠን ዋዒ ከም እተኸስተ ተገሊጹ። ኣብቲ ዞባ ዝተመዝገበ መጠን ዋዒ 21.6 ዲግሪ ሰንቲግሬድ ምንባሩ ዝሓበሩ ክኢላታት፣ ጠንቂ እቲ ኣጋጢሙ ዘሎ ባርዕ መሮር ክኸውን ከም ዝኽእል ኣሚቶም። እዚ ኣብ ማያዊ ኣካላትን ሰፊሕ ክፋል ኤውሮጳን ኣጋጢሙ ዘሎ ክቱር ዋዒ፣ ተርእዮታት ኤልኒኖ ክኸውን ከም ዝኽእል እዩ ዝጥቀስ ዘሎ። ውድብ ሕቡራት ሃገራት ኣብ ወርሓት ሓምለን ነሓሰን ኤልኒኖ ክኽሰት ከም ዝኽእል ግምታቱ ሂቡ ምንባሩ ኣይርሳዕን። ሩስያ ኣብ ቀዳማይ ፍርቂ 2026 ካብ ዘካየደቶ ናይ ወጻኢ ንግዲ ልዕሊ 73 ቢልዮን ዶላር ትርፊ ከም ዝረኸበት ገሊጻ። እቲ ኣሃዝ ምስ ናይ ዝሓለፈ ዓመት ተመሳሳሊ ኣዋርሕ ክነጻጸር እንከሎ ብ14 ሚእታዊት ከም ዝወሰኸ ንግዳዊ ጸብጻባት ሩስያ ሓቢሮም። ሩስያ ካብ ወርሒ ጥሪ ክሳብ ወርሒ ሰነ ምስ መሻርኽታ ልዕሊ 365 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየደት እዮም እቶም ጸብጻባት ዘረድኡ። ሰደድ ፍርያት ነዳዲ፣ ባህርያዊ ጋዝ፣ ሕርሻን ማዕድናትን ኣብቲ ንግዳዊ ገስጋስ ዝዓበየ እጃም ከም ዝነበሮም ተገሊጹ ኣሎ። ሩስያ ኣብዚ ዝተጠቕሰ ኣዋርሕ ምስ ሃገራት ኤስያን ኤውሮጳን ዘካየደቶ ንግዳዊ ምልውዋጥ ብተዛማዲ ክዓቢ እንከሎ፣ ምስ ኣሜሪካን ሃገራት ኣፍሪቃን ዘካየደቶ ድማ ከም ዝነከየ ተሓቢሩ። ሃገራት ምዕራብ ኣብ ልዕሊ ሩስያ ዘካይድኦ ዘለዋ ተጻብኦታት ንቁጠባ ሃገሩ ብኣሉታ ክጸልዎ እኳ እንተኸኣለ፣ ነቲ ዝድለ ዕላማ ክወቅዕ ከም ዘይከኣለ ግና መንግስቲ ሩስያ ክገልጽ ጸኒሑ እዩ። ኣብ ዴሞክራሲያዊት ሪፓብሊክ ኮንጎ ምስ ሽበራዊ ዕጡቕ ጉጅለ ዳዕሽ ምትሕሓዝ ከም ዘለዎም ዝተገልጹ ዕጡቓት ብዘካየድዎ መጥቃዕቲ ብውሕዱ 30 ሰባት ከም እተቐትሉ ተቓሊሑ። በቲ ብ10 ነሓሰ ኣብ ሰሜናዊ ምብራቕ ኮንጎ ዝተፈጸመ መጥቃዕቲ ዓሰርተታት ከም ዝቖሰሉን ብርክት ዝበለ ኣባይቲ ከም እተቓጸለን ሰብ መዚ ኮንጎ ሓቢሮም። ኣብ ዴሞክራሲያዊት ሪፓብሊክ ኮንጎ ካብ ዝሓለፈ ሚያዝያ ክሳብ እዚ ሒዝናዮ ዘለና ወርሒ ብዝተኻየደ ሽበራዊ መጥቃዕትታት ህይወት ልዕሊ 130 ሰባት ከም ዝጠፍአ ጸብጻባት ይጠቕሱ። ኣብታ ሃገር ብዝካየድ ተደጋጋሚ መጥቃዕትታትን ግጭታትን ኣስታት 10 ሚልዮን ሰባት ከም እተመዛበሉ እዩ ዝጥቀስ። እቲ ዘይርጉእ ኩነታት ኣብታ ሃገር ተኸሲቱ ንዘሎ ለበዳ ሕማም ኢቦላ ንምግታእ ንዝካየድ ጻዕሪ ብኣሉታ ይጸልዎ ከም ዘሎ ናይ ቀረባ ተዓዘብቲ ይሕብሩ። በቲ ለበዳ ዛጊት ልዕሊ 4000 ከም እተለቕፉን ኣስታት 1900 ካብኣቶም ከም ዝሞቱን ጸብጻባት ጥዕና እታ ሃገር የረድኡ። ኣሜሪካን ደቡብ ኮርያን ዘካይድኦ ዓመታዊ ሓበራዊ ወተሃደራዊ ልምምድ ዝመጽእ ሰሙን ከም ዝጅምር ኣፍሊጠን። ዕላማ ናይዚ ካብ 17 ክሳብ 27 ነሓሰ ዝቕጽል ልምምድ ናይ ምውጋእ ዓቕመን ንምውህሃድን ሰራዊተን ክብ ንምባልን ምዃኑ ኣሜሪካን ደቡብ ኮርያን ሓቢረን ኣለዋ። ኣሜሪካ ኣብዚ ኣብ ግዝኣት ደቡብ ኮርያ ዝካየድ ልምምድ ንዝሳተፍ ቁጽሪ ሰራዊታ ዛጊት ከም ዘየነጸረት፣ ደቡብ ኮርያ ግና ልዕሊ 18,000 ወተሃደራት ከም እተሳትፍ ኣፍሊጣ ኣላ። እዚ ከምዚ ኢሉ እንከሎ፣ ሰሜን ኮርያ ነቲ ተኹታኺ ክትብል ዝገለጸቶ ልምምድ ምላሽ ከም እትህበሉ ክተጠንቅቕ እንከላ፣ ኣሜሪካን ደቡብ ኮርያን ግና ንኻልኦት ሃገራት ብኣሉታ ከም ዘይጸሉ ሓቢረን። ሓበራዊ ወተሃደራዊ ምንቅስቓሳት ኣሜሪካን ደቡብ ኮርያን ጸጥታዊ ስግኣት ከም ዝፈጥረላ እትገልጽ ሰሜን ኮርያ፣ ክመጻ ዝኽእል ስግኣት ንምምካት ወተሃደራዊ ዓቕማ ክብ ከተብል ጸኒሓ ኣላ። ኣሜሪካ ኣብ ደቡብ ኮርያ ልዕሊ 28,000 ወተሃደራት ብቐዋምነት ኣስፊራ ከም ዘላ ዝፍለጥ እዩ። ብራዚልን ሽወደንን ኣብ ምምዕባል ጽላት ምክልኻል ዘተኮረ ስምምዕ ተፈራሪመን። እቲ ስምምዕ ብራዚል 20 ተወሰኽቲ ነፈርቲ ኲናት ካብ ሽወደን ንምዕዳግ ዘጠቓለለ ምዃኑ ሰብ መዚ ምክልኻል ኣፍሊጦም። ብራዚል 36 ነፈርቲ ኲናት ንምሽማት ዘኽእል ስምምዕ ኣብ 2023 ምስ ሽወደን ከም እተፈራረመት ዝፍለጥ ኮይኑ፣ ቀዳማይ ገጽ ምርኽኻብ ኣብ 2027 ክጅምር እዩ። እዚ ከምዚ ኢሉ እንከሎ፣ ክልቲኤን ሃገራት ነፈርቲ ኲናት ብሓባር ንምፍራይ ይዘራረባ ከም ዘለዋ ኣፍሊጠን። እቲ ውዕል ኣብ ምድንፋዕ ወታደራዊ ዓቕሚ ሃገሩ እወታዊ ተራ ከም ዝህልዎ ዝጠቐሰ ሚኒስትሪ ምክልኻል ብራዚል፣ ትግባረኡ ንምቅልጣፍ ይስራሕ ከም ዘሎ ኣረዲኡ። መንግስቲ ጃፓን ብናህሪ ዋጋ ነዳዲ ክስዕብ ዝኽእል ቁጠባዊ ሃስያ ንምቅላል ኣስታት 20 ቢልዮን ዶላር ህጹጽ ባጀት ሰሊዑ። ዝዓበየ ክፋል እቲ ባጀት ብሰንኪ ናህሪ ዋጋ ነዳዲ ብኸቢድ ናብ ዝተሃስያ ትካላትን ኩባንያታትን ከም ዝቐንዐ ዝገለጹ ሰብ መዚ ጃፓን፣ ኣኻሊ ምስ ዘይከውን ተወሳኺ ገንዘብ ከም ዝስላዕ ኣረዲኦም። ኣስታት 90 ሚእታዊት ጠለባት ነዳዲ ጃፓን ካብ ዞባ ማእከላይ ምብራቕ ብመልክዕ እታው ከም ዝማላእ ዝሕብሩ ጸብጻባት፣ በቲ ተኸሲቱ ዘሎ ውግእ ኣሜሪካን ኢራንን ሳዕቤናቱን ሕልፊ ካልኦት ሃገራት ከም እተሃስየት የረድኡ። ኣብ ዞባ ማእከላይ ምብራቕ ኣጋጢሙ ዘሎ ጸጥታውን ወተሃደራውን ቅልውላው ብዘስዓቦ ሕጽረት ነዳዲ፣ ሓያሎ ሃገራት ምትዕርራይ ባጀት ክገብራ ከም እተገደዳ ይሕበር። ኣብዚ እዋን ዋጋ ነዳዲ ብደረጃ ዓለም ልዕሊ 80 ዶላር ንበርሜል በጺሑ ከም ዘሎ ጸብጻባት የረድኡ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ሓጋዝ ኣብ ገስጋስ ትግባረ መደባት ልምዓት ዝዘተየ ርክብ ህዝብን ምምሕዳርን ተኻይዱ። ኣብ ንኡስ ዞባ ባረንቱ ኣብ ኣገባባት ምድላው ባህርያዊ ድኹዒ ስልጠና ተዋሂቡ። ብዝተፈላለየ ዓውድታት ስነ ጥበብ ዝሰልጠኑ ኣባላት እዚ ማእከል ተመሪቖም። ኣብ ኮሎምቢያ ብዝተኸስተ 7.4 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ወሪዱ። ኣብ ዝሓለፈ ወርሒ ሓምለ ኣብ ጽፍሒ ውቅያኖሳት እቲ ዝለዓለ መጠን ዋዒ ከም እተመዝገበ ተገሊጹ። ሩስያ ኣብ ቀዳማይ ፍርቂ 2026 ካብ ዘካየደቶ ናይ ወጻኢ ንግዲ ልዕሊ 73 ቢልዮን ዶላር ትርፊ ረኺባ። ንምክትታልኩም የመስግን። ምስ ተረፍ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።